ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዕለታዊ ዜናታት ብሓንቲ PBS እትበሃል ማዕከን ተዘርጊሑ ዘሎ ቅድሚ ሕጂ ዘይተረኣየ ምስጢራዊ ቪድዮታት ቤት ማእሰርቲ ዓዲ ኣቤቶ፣ ኤርትራውያን ዝርከብዎም ሓደሽቲ ስደተኛታት ዓዲ ጥልያን ምእታዎም፣ ባይደን ብዛዕባ ትግራይ ምዝራቡ፣ ዶክተር ቴድሮስ ኣድሓኖም ሓድሽ ናይ ክብሪ ማዕረግ ክወሃብ ምዃኑን ካልእን ዘድህስስ ዜናታት ሒዘልኩም መፂአ ኣለኹ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ሓንቲ PBS እትበሃል ማዕከን ዜና ኣብ ፍሮንትላይን ዝበሃል ፍሉይ መደባ ካብ ኣብ ኤርትራ ዝርከብ ዓዲ ኣቤቶ ዝበሃል መዳጎኒ ዝረኸበቶም ሕቡእ ተንቀሳቓሲ ስእልታት ማለት ቪድዮታት ዘርጊሓ ኣላ። እታ ማዕከን ኣብቲ ዘርጊሓቶ ዘላ ፍሮንትላይን ዝበሃል ፍሉይ መደባ ነቲ ኣስታት 5 ዓመታት ዝወሰደ ብዛዕባ ኤርትራ ብፍላይ ከኣ ኣብታ ሃገር ዘሎ ገደብ ኣልቦ ምሕያር መንእሰያት ኣመልኪታ መርማሪ ዝኾነ ትሕዝቶ ዘለዎ ጸብጻብ ኣቕሪባ ኣላ። ኣብቲ ተዘርጊሑ ዘሎ ምስጢራዊ ቪድዮ ከኣ እታ ማዕከን ሓደ ኣብ ዓዲ ኣቤቶ ተኣሲሩ ዝነበረ ሚካኤለ ዝበሃል ኤርትራዊ መንእሰይ ከም ዝረኸበት፣ ንሱ ንህይወቱ ኣብ ሓደጋ የእትዩ ዝሰኣሎ ተንቀሳቓሲ ምስሊ እሱራት ከኣ ኣብዚ መደብ ኣቕሪባቶ ኣላ። እዚ ሕጂ ተዘርጊሑ ዘሎ መደብ ናብ ቃልዕ ክወጽእ 5 ዓመታት ዝወሰደሉ ምኽንያት ከኣ ነቲ ቪድዮ ንምድላው ምስክር ምርካብ ጻዕሪ ዘድሊ ብምዃኑ፣ ብድሕሪ እዚ ከኣ ቅድሚ ሕጂ ኣብ ዓዲ ኣቤቶ ተኣሲሮም ዝፈልጡ እንድሕር ኣለዉ ረኺብካ ክዛረቡ ጥራይ ዘይኮነ ሕራይ ክሳብ ተብሎም ግዜ ዝሓትትን ከይዛረቡ ከኣ ፍርሒ ዘለዎም ከም ዝኾነን እያ ሓቢራ። ብጀካ እዚ ድማ ክዛረቡ ምስ ተሰማምዑ እውን ምስኦም ዝግበር ርክባት ብመንገዲ ምስጢራዊ ኮዳት ከም ዝነበረ፣ እዚ ከኣ ምስኦም ዝኾነ ሰብ ከይርእየና ንዕኦም እውን ኣብ ሓደጋ ከይወድቁን ካብ ዝብል ፍርሒ ከም ዝኾነ ተገሊጹ ኣሎ። ኣብቲ ናይ ዓዲ ኣቤቶ ቪድዮ ከም ዝረአ ድማ መንእሰያት እሱራት ኣብ ርእሲ ርእሲ ተደራዲሮም ኣብ ሓደ ዓቢ ሆል ደቂሶም እንከለዉ፣ ኣብቲ መናድቕ ድማ ዝተፈላለየ ምስ መንግስቲ ምትሕሓዝ ዘለዎ ፖለቲካዊ ጭርሖታት ስእልታት ዝረአ ኮይኑ፣ ኣብ ደገ ከኣ ኣብ ነፍሲ ወከፍ 2 ሰሙን ክሳብ ንኣሽቱ መንእሰያት ዝርከብዎም ብዝሒ ዘለዎም ሓደሽቲ እሱራት ከም ዝመጹ እዩ ዝግለጽ። እቲ ነቲ ቪድዮ ብሕቡእ ቀሪጹ ሕጂ ነዛ ማዕከን ኣረኪብዎ ዘሎ ማይክል ዝብል መጸውዒ ሽም ዝተዋህቦ ኤርትራዊ፣ ነዚ ህይወቱ ኣብ ሓደጋ የእትዩ ዝቐረጾ ቪድዮታት እንተዝተሓዝ ነይሩ ክሳብ ህይወቱ ክስእን ተኽእሎ ከም ዝነበሮ፣ ግን ካብኡ ምስ ወጸ ኣብቲ ቤት ማእሰርቲ ዘሎ ህይወት ኩሉ ክፈልጦ ምስክር ክኾኖ ምእንቲ ነቲ ቪድዮ ከም ዝቐረጾ ክዛረብ እንከሎ፣ ካልእ ደስታ ዝበሃል ኣብቲ ቤት ማእሰርቲ ሓላዊ ዝነበረ ድማ ክሳብ ኣብቲ ኣዴታት ምስ ቆልዕተን ተኣሲረናሉ ዘለዋ ክፍልታት ብምኻድ ብዙሕ ቪድዮታት ስኢሉ እዩ ነዛ ማዕከን ዘረከበ። ብጀካ እዚ እውን እታ ማዕከን እዚ ናይ ትግራይ ኲናት ምስ ጀመረ ናብቲ ናይ ኤርትራ ስደተኛታት መዓስከራት ክትበጽሕ ድሌት እኳ እንተነበራ፣ ብሰንኪ ዘሎ ኲናት ከም ዘይከኣለት፣ ግን ምስቶም ኣብቲ መዓስከራት ዝነበሩ ናይ ቀረባ መሰኻኽር ድሕሪ ዝገበረቶ ናይ ቴሌፎን ርክብ፣ ሰራዊት ኤርትራ መጺኦም ብሓይሊ ስደተኛታት ከም ዝመለሱን ካልእ ዝነበረ ኩነታትን እቲ ናይ ዓይኒ ምስክር ነዛ ማዕከን ሓቢርዎ ኣሎ። ኣብቲ ነዚ ተዘርጊሑ ዘሎ ዶኩሜንታሪ ዝገልጽ ጽሑፍ ከኣ ንምንታይ እዩ ኣብ ኤርትራ ጥሜት፣ ውግእ ወይ ድማ ዝኾነ ሓደገኛ ባህርያዊ ሓደጋ ዘየለ እንከሎ ክሳብ ክንድዚ ስደተኛ ዝወጽእን ኣብ ኣብያተ ቤት ማእሰርቲ እሱራት ኣለውን ዝብል ሕቶ መልሱ እቲ ግዱድ ሃገራዊ ኣገልግሎት ከም ዝኾነ እያ ጽሒፋ ዘላ። እዛ ማዕከን ነቲ ናይ ዓዲ ኣቤቶ ቤት ማእሰርቲ ቪድዮ ዘለዎ ዶኩሜንታሪ ኣመልኪታ ኣብዚ ዩትዩብ ሓጺር መፋለጢ ዘርጊሓ ዘላ ኮይና፣ ኣብቲ ናታ ቀንዲ መርበብ ሓበሬታ ግና ክሳብ ልዕሊ 50 ደቂቕ ዝበጽሕ ብዙሕ ዝርዝር ዘለዎ ዶኩሜንታሪ ዘርጊሓ ኣላ። ላዕለዋይ ኮሚሽን ስደተኛታት ውድብ ሕቡራት ሃገራት ኣውጺኡ ኣብ ዘሎ ዜና፣ ኤርትራውያን ዝርከብዎም ኣስታት 450 ስደተኛታት ካብ ማእከላይ ባሕሪ ድሒኖም ዓዲ ጥልያን ኣትዮም ከም ዘለዉ ገሊጹ። እዞም ሕጂ ኣብ ማእከላይ ባሕሪ ካብ ሊብያ ናብ ኤውሮጳ እንዳሰገሩ ዝተረኽቡ ኤርትራውያን ዝርከብዎም ስደተኛታት ብሓንቲ ዘይመንግስታዊት ናይ ግብረ ሰናይ ዝኾነት ናይ ጀርመን መርከብ ዝደሓኑ ኮይኖም፣ ኣብ ሲሲልያ ከኣ ወደብ ትራፓኒ ከም ዝተራገፉ እውን ተገሊጹ ኣሎ። ወሃቢት ቃል ላዕለዋይ ኮሚሽን ስደተኛታት ውድብ ሕቡራት ሃገራት ዝኾነት ካርሎታ ሳሚ ኣብ ዝሃበቶ መግለጺ፣ ካብ ዕለት 1 ናይዚ ወርሒ ጀሚሩ ጥራይ ክሳብ 1500 ስደተኛታት ካብ ማእከላይ ባሕሪ ድሒኖም ኣብ ዓዲ ጥልያን ተራጊፎም ከም ዘለዉ ገሊጻ። ከም መግለጺ ሕጂ ወጺኡ ዘሎ ጸብጻብ ከኣ፣ ካብ ዓመተ 2020 ዝነበረ ካብ ሊብያ ዝመጽእ ብዝሒ ስደተኛ ኣብዚ ዓመተ 2021 ብ170 ሚእታዊት መሊሱ ወሲኹ ከም ዘሎ፣ ኣብዚ ዓመተ 2021 ጥራይ ከኣ ኤርትራውያን ስደተኛታት ዝርከብዎም ካብ ከም በዓል ማልን ካልኦት ሃገራት ኣፍሪቃን ዝመጹ ኣስታት 10,400 ስደተኛታት ዓዲ ጥልያን ኣትዮም ከም ዘለዉ ተገሊጹ። ካብዞም ሕጂ ድሒኖም ዘለዉ ኣስታት 450 ዝኾኑ ኤርትራውያን ዝርከብዎም ስደተኛታት ከኣ እቶም 180 ትሕቲ ዕድመ ንኣሽቱ ቆልዑ ከም ዝኾኑ እውን ተገሊጹ ኣሎ። ፕሬዚዳንት ሕቡራት መንግስታት ኣሜሪካ ዝኾነ ጆ ባይደን ምስ ወራሲ ዓራት ሕቡራት ኢማራት ዓረብ ዝኾነ መሓመድ ቢን ዛይድ ብጉዳይ ትግራይ ከም ዝዘተየ ተገሊጹ። ኣብቲ ፕሬዚዳንት ባይደን ምስ መሓመድ ቢን ዛይድ ጉዳይ ትግራይ ኣልዒሉ ዝተዛረበሉ ግዜ ኸኣ ክልቲኦም መራሕቲ ኣብ ጉዳይ ትግራይ ሓቢሮም ክሰርሑ ከምኡ ድማ ዘሎ ሰብኣዊ ቅልውላው መፍትሒ ክርከበሉ ተሰማሚዖም ከም ዘለዉ ተገሊጹ። ካልእ እዚ ከምዚ ኢሉ እንከሎ ኣብ ኲናት ትግራይ ምስ መራሕቲ ህወሓት ርክብ ኣለካ ተባሂሉ ብመንግስቲ ኢትዮጵያ ክስታት ዝቐርበሉ ከምኡ ድማ ብተደጋጋሚ መንግስቲ ኢትዮጵያ ኣንጻሩ ዝቐንዐ ዘመተታት ክገብር ዝረአ ዳይሬክተር ውድብ ጥዕና ዓለም ዝኾነ ዶክተር ቴድሮስ ኣድሓኖም ሓድሽ ማዕረግ ዘውህቦ ክብሪ ረኺቡ ኣሎ። እዚ ኸኣ ዶክተር ቴድሮስ ኣድሓኖም ቅድም ዝተምሃረላ ኣብ ዓዲ እንግሊዝ እትርከብ ኖቲንግሃም ዩኒቨርሲቲ ንዶክተር ቴድሮስ ኣድሓኖም ናይ ፕሮፌሰር ናይ ክብሪ ማዕረግ ክትህቦ ወሲና ከም ዘላ ድሕሪ ምፍላጣ እዩ። እታ ዩኒቨርሲቲ ዘርጊሓቶ ዘላ ሓበሬታ ከም ዘነጽሮ ኸኣ ንድሕሪት ተመሊሳ ዶክተር ቴድሮስ ኣድሓኖም መጀመርታ ተምሃራያ ኮይኑ ዓውዲ ሕክምና ምጽንዑ ከም እትዝክር፣ እቲ ናይ ዓውዲ ሕክምና ጨንፈራ ኸኣ ኣብዚ እዋን መበል 50 ዓመቱ የብዕል ብምህላው ንዶክተር ቴድሮስ ኣድሓኖም ከም ኣባል እቲ ጨንፈር ፕሮፌሰር ዝብል ናይ ክብሪ ማዕረግ ክትህቦ ወሲና ከም ዘላ እያ ሓቢራ። ሱዳን ብዛዕባ ዓብዪ ግድብ ሕዳሴ ኣብ ዝግበር ዘተታት ሓጋዚ ካብ ዘይኮነ ዘመተታት ክትቁጠብ ኢትዮጵያ ጸዊዓ። ሱዳን፣ ኢትዮጵያን ግብጽን በቲ ኢትዮጵያ ነቲ ንምዝዛሙ ቁሩብ ዝተርፎ ዓብዪ ግድብ ሕዳሴ ካልኣይ ግዜ ንኽትመልእ ዘውጻቶ ውጥን ኣብ ሓደ ስምምዕ ክበጽሓ ስለ ዘይከኣላ ኣብ ምትህልላኽ እየን ዘለዋ። እቲ ኢትዮጵያ ትሃንጾ ዘላ ዓብዪ ግድብ ሕዳሴ ኣብ ማእከል ፈለግ ኒል ዝተሃንጸ ብምዃኑ ሱዳንን ግብጽን ቀንዲ ምንጪ ጽሩይ ማይ ዝኾነ ኒል መጠን ማዩ ከይጎድሎ እየን ዓቢ ስግኣት ከም ዘለወን ዝገልጻ ዘለዋ። ብቐዳም ሚኒስተር ጉዳያት ወጻኢ ሱዳን ኢትዮጵያ ነቲ ኣብ እዋን መግዛእቲ ንኣተሓሕዛ ማይ ኒል ኣመልኪቱ ዝተበጽሐ ስምምዓት ትጥሕሶ ኣላ ብምባል ነቒፋ ዝነበረት ኮይኑ፣ ኢትዮጵያ ኸኣ ንነቐፌታ ሱዳን ኣመልኪታ ኣብ ዝሃበቶ መልሲ፣ እቲ ኣብ እዋን መግዛእቲ ዝተኸተመ ውዕላት እንኮ ዕላምኡ እተን ቀንዲ ምንጪ ኒል ዝኾና ሃገራት ምዕሩይ ብዝኾነ ኣገባብ ካብቲ ማይ ከይጥቀማ ዓጊቱ ዝሕዝ ማሕለኻ እዩ ክትብል እያ ሱዳን ካብ ሓጋዚ ዘይኮነ ዘመተታት ክትቁጠብ ጸዊዓ ዘላ። ፕሬዚደንት ሕቡራት መንግስታት ኣሜሪካ ነበር ዶናልድ ትራምፕ ምስ ደገፍቱ ዘራኽቦ ሓድሽን ፍሉይን መርበብ ሓበሬታ ከም ዝኸፈተ ገሊጹ። እቲ መርበብ ሓበሬታ ምስ ደገፍቱ ከም መራኸቢ ከም ዝጥቀመሉን ኣብቲ መርበብ ሓበሬታ ካብ ኣባላት ቦርድ እቲ ፕሬዚደንት ነበር ዝተጻሕፉ ጽሑፋት ብቐጥታ ከም ዝሕተሙ እውን ተገሊጹ። ዶናልድ ትራምፕ ኣብ ወርሒ ጥሪ ደገፍቱ ናብ ቤት ጽሕፈት ቤት ምኽሪ ተወከልቲ ኣሜሪካ ብሓይሊ ምስ ኣተዉ ነቲ ዕግርግር ኣነዓዒብካዮ ተባሂሉ ትዊተር፣ ፌስቡክን ዩትዩብን ከይጥቀም ከም ዝተኸልከለ ይዝከር። ፕሬዚደንት ዶናልድ ትራምፕ ካብ ሽዑ ጀሚሩ ዝህቦም ዝነበረ መግለጺታት ኣብዛ ሕጂ ተመስሪታ ዘላ ሓዳሽ መርበብ ሓበሬታ ክዝርግሖ ምዃኑ እውን ገሊጹ ኣሎ። ነቲ መርበብ ሓበሬታ ዝከታተሉ ሰባት ንዝተዘርግሑ ጽሑፋት፣ ስእሊ ይኹን ተንቀሳቓሲ ምስልታት ከም ዝፈተውዎ ዝሕብሩሉ ሰናዱቕ እውን ተዳልዩሎም ከም ዘሎ፣ ካብኡ ወሲዶም ከኣ ኣብ ፌስቡክ ይኹን ትዊተር ክዝርግሕዎ ክኽእሉ እዮም። እዚ ሓበሬታ እዚ ኣብ ድሮ እቲ ኣባላት ቦርድ ፌስቡክ ኣብ ልዕሊ ዶናልድ ትራምፕ ዝተነብረ ናይ ፌስቡክ እገዳ ንኹሉ ግዜ ዶ ይቐጽል ኣብ ዝብል ንምዝታይ ኣብ ዝዳለወሉ ዘለዉ ግዜ እዩ ተገሊጹ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።